ኣብ ቅድስት ቤተ ክርስቲያንና ክንደይ ናይ ኣዋጅ ጾማት ኣለዉ። ለ7 ንሳቶም ከዓ ቀዳማይ ዓብይ ጾም ጾም 40 እዚ ጾም እዚ ጎይታ ንደቂ ሰባት ኣርኣያ ንምዃን ኣብ ገዳመ ቆሮንጦስ ዝጾሞ ጾም እዩ። ወንጌል ማቴዎስ ምዕራፍ 4 ካብ 1 ክሳብ 2። ካልኣይ ጾም ሐዋርያት መንፈስ ቅዱስ ምስ ተቐበሉ መንፈሳዊ ኣገልግሎት ቅድሚ ምጅማሮም ሐዋርያት ጾምዎ ጾም እዩ። ወንጌል ማቴዎስ ምዕራፍ 9 ካብ 14 ክሳብ 15። ሳልሳይ ጾም መድሕነት ረቡዕን ዓርብን ኣይሁድ ብዘይ ምእማኖም ጎይታና መድሓኒትና ኢየሱስ ክርስቶስ ረቡዕ ንኽሕዝሉ ዝተማሃሩሉ መዓልቲ ዓርቢ ከዓ መስቀል ዝሰቐሉሉ መዓልቲ ስለ ዝኾነ እዚ ምእንቲ ድሕንና ዝተገበረ ፍጻሜ እናዘከርና እንጾሞ ጾም እዩ። ወንጌል ማቴዎስ ምዕራፍ 26 ካብ 1 ክሳብ 5። ወንጌል ዮሐንስ ምዕራፍ 19 ክሳብ 31። ራብዓይ ጾመ ፍልሰታ እዚ ጾም እዚ ሐዋርያት ኣደና ቅድስት ድንግል ማርያም ንኽትግለፀሎም ጾምዎ ጾም እዩ። ሓሙሻይ ጾመ ነቢያት ምምጻእ ናይ ጎይታና መድሓኒትና ኢየሱስ ክርስቶስ እናተሰኽኡ ሰብ ኮይኑ ኣብዚ ዓለም ምምጽኡ ዝንበዩ ዝነበሩ ኣቦታት ከም በዓል ነቢ ኢሳያስ ነቢ ዳንኤል ጾምዎ ጾም እዩ። ሻድሻይ ጾመ ጋህድ እዚ ጾም እዚ ጎይታና መድሓኒትና ኢየሱስ ክርስቶስ ከም ዝመጽእ ትንቢት ስለ ዝነበረ ነዚ ከገደሎም ጾምዎ ጾም እዩ። ድሮ ልደትን ድሮ ጥምቀትን ከዓ ይጽዋዕ። ሻውዓይ ጾመ ነነዌ ሰብኣ ነነዌ እግዚኣብሔር ምሕረት ምእንቲ ክገብረሎም ጾምዎ ጾም እዩ። ትንቢተ ዮናስ ምዕራፍ 1 ካብ ቁጥሪ 1